ሻሎም፣ ሻሎም፣ ሻሎም። ናይ እግዚኣብሔር ቤተሰብ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? እግዚኣብሔር ኣምላኽ ስሙ ይባረኽ። ሎሚ ድማ ነዚ መዓልቲ ዝኸውን እነሰላስሎ ናይ እግዚኣብሔር ሓሳብ ክንካፈል ኢና። በዚ ሓሳብ እዚ ድማ ነብስና ክንሕልዋ ኢና ማለት እዩ። ምኽንያቱ ንነብስና ብቓሉ ጌርና ጥራሕ ኢና ክንሕልዎ ንኽእል፣ ሓላዊ ነብስና ቃሉ ስለ ዝኾነ። ኢየሱስ ስሙ ይባረኽ። ሎማዓንቲ እንካፈሎ ቃል ነዚ መዓልቲ ዝኸውን ሕብረት ምስ መንፈስ ቅዱስ ዝብል እዩ። ሕብረት ምስ መንፈስ ቅዱስ። ሃሌሉያ። እግዚኣብሔር ኣምላኽ ስሙ ይባረኽ። ምስቲ ኩሉ ዝኽእል መንፈስ ደቁ ክሓብሩ እግዚኣብሔር ፈትዩ እዩ። ሎሚ ደስ ይበልኪ፣ ምስቲ ኩሉ ዝኽእል ክትሓብሪ ስለ ዝተፈቐደልኪ። ሃሌሉያ። መጽሓፍ ቅዱስ ካልኣይ ቆሮንጦስ ምዕራፍ 13 ካብ ጥቕሲ 13፣ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልኹም ይኹን። ዋው! ስለ ጎይታና የሱስ ክርስቶስ ክዛረብ ከሎ ብዛዕባ ጸጋ ተዛሪቡ። ምኽንያቱ ናይ ኣምላኽ ጸጋ ኮይኑ ዝተገልጸ ወዱ ስለ ዝኾነ። ስለ እግዚኣብሔር ኣቦ ክዛረብ ከሎ ድማ ፍቕሪ ተዛሪቡ። ምኽንያቱ እግዚኣብሔር ኣቦ ፍቕሪ ስለ ዝኾነ፣ ካብ ፍቕሩ ዝተላዕለ እዩ ኸኣ ኩሉ ተፈጺሙ ማለት እዩ። ናብ መንፈስ ቅዱስ ምስ በጽሐ ግን ስለ ሕብረት እዩ ተዛሪቡ። ሃሌሉያ። ኣብ መንፈስ ቅዱስ ምስ በጽሐ ስለ ሕብረት ተዛሪቡ። ሕብረት መንፈስ ቅዱስ ምሳኹም ይኹን ኢሉ። ኣሕዋት፣ ኣብ ውሽጥና ምሳና ዘሎ ናይ እግዚኣብሔር መንፈስ ዝተሰከሞም ዓበይቲ በነፊት ንህይወትና ዘሳግሩ፣ ዓበይቲ ጸጋታት ንህይወትና ዘሳግሩ፣ ንህይወትና ብጣዕሚ ኣገደስትን ኣገደስትን ዋና ዝኾኑ ነገራትን ኣብ መንፈስ ቅዱስ እዮም ዘለዉ። እግዚኣብሔር ኣቦ ንመንፈሱ ኣባና ክሓድር ዝገበሮ ብመንፈሱ ዝንበር ናብራ ክንነብር ስለ ዝፈተወ እዩ። እዚ ብመንፈሱ ዝንበር ናብራ the higher life እዩ። ልዕል ዝበለ ህይወት እዩ። ነዚ ልዕል ዝበለ ህይወት እንነብር ግን ብመንፈስ ቅዱስ እዩ። ዳግም ዝተወለድና ንጎይታና የሱስ ክርስቶስ ምስ ኣመንና ብመንፈስ ቅዱስ ኢና ዳግም ተወሊድና። ስለዚ እዚ ብመንፈሱ ዳግም ዝተወልደ ውሽጥና፣ እዛ ብመንፈሱ ዝተቐበልናያ ሰማያዊት ህይወት፣ እዛ ብመንፈሱ ዝተቐበልናያ ናይቲ ልዑል ህይወት፣ እዛ ብመንፈሱ ዝተቐበልናያ ኣብ ውሽጥና ዘላ ብርሃን ዝኾነት ህይወት፣ ከምቲ ብመንፈሱ ዝተቐበልናያ ብመንፈሱ ኸኣ ኢና እንነብራ። እዚ ናይ ውሽጢ ህይወት በእምሮና ዘይኮነ ብመንፈስ ቅዱስ እዩ ዝንበር። ብጥበብ ሰብ ብምናምን ክትነብሮ ኣይትኽእልን ኢኻ። ኖ፣ ኖ፣ ኖ። ብጣዕሚ ልዕሊ ጥበብ ሰብ ዝሓለፈ ህይወት እዩ ውሽጥና ዘሎ። ልዕሊ እምሮ ሰባት ዝሓለፈ ህይወት እዩ ውሽጥና ዘሎ። ነዚ ህይወት ዘንብረና መንፈስ ቅዱስ እዩ። መንፈስ ቅዱስ እንጥቀመሉ፣ እንኸስበሉ፣ ኣብኡ ዘለዉ ነገራት በነፊት እንወስድ፣ ኣድቫንቴጅ እንወስደሉ ብሕብረት ጥራሕ እዩ። መንፈስ ኣምላኽ ብሕብረት እዩ ዝሰርሕ። ስለዚ እዩ ቅዱሳን ኣብ ገጊዜኡ ምስ መንፈስ ቅዱስ ዘለና ሕብረት ካብ ግዜ ናብ ግዜ ጥልቀቱ ክውስኽ ኣለዎ። ምስ መንፈስ ቅዱስ ዘለና ፈሎውሺፕ፣ ኢንቲሜሲ ካብ ግዜ ናብ ግዜ ክውስኽ ኣለዎ። ከም መጠን ምስ መንፈሱ ዘለና ፐርሰናል ፈሎውሺፕ ዝወሰኸ፣ ብእኡ መጠን እዩ መንፈስ ቅዱስ ኣባና ክሰርሕ ዝጅምር። ብእኡ መጠን እዩ መንፈስ ቅዱስ ኣባና ክብሩ ክገልጽ ዝጅምር። ብእኡ መጠን እዩ መንፈስ ቅዱስ ኣባና ክንጥቀመሉ ዝገብረና። ኣብ ነፍሲ ወከፍ ጉዕዞ ህይወትና መንፈሱ የድልየና እዩ። ኣብ ነፍሲ ወከፍ ጉዕዞ ህይወትና መንፈሱ ይጠቕመና እዩ። ነገር ግን ተጠቀምቲ መንፈስ ቅዱስ መን እዮም ተደኣ ኢልኩምኒ፣ እቶም ምስኡ ክሓብሩ ግዜ ዓዲጎም ዝመላለሱ ሰባት እዮም። ሰይጣን ንኣዳምን ሄዋንን ካብ ናይ ክብርን ካብ ናይ ገዚእነትን ህይወት ዘውፅኦም ምስቲ መንፈስ ዘለዎም ሕብረት ካት ስለ ዝገበሮ እዩ። ርኢኹም፣ ኣብቲ ሕብረት መንፈስ ቅዱስ ዘለዎ ኣብኡ ምልምላም ኣሎ፣ ምውፃእ ኣሎ፣ ቅብኣት ኣሎ፣ ጸጋ ኣሎ፣ ምፍራይ ኣሎ። ኣብቲ ምስ መንፈሱ ሕብረት ዘለዎ፣ ምስ መንፈስ ቅዱስ ግዜ ዓዲጎም መዓልታዊ ሕብረት ዝገብሩ ሰባት ህይወቶም ተደኣ ርኢኩሞም፣ ክርስቶስ ክርስቶስ እዩ ዝጭኑ። መኣዛ ክርስቶስ ኣብ ህይወቶም ተስተማቕሮ ኢኻ። ንምንታይ ተተባሃለ? ንክርስቶስ ኣባና ዘኽብር ናይ እግዚኣብሔር መንፈስ እዩ። ኣሕዋት፣ መንፈስ ቅዱስ ምሳና ሕብረት ክገብር ፍታዊ እዩ። ምስኡ ሕብረት ክንገብር ድላይ እዩ። ምስኡ ክሳዕ ዝደለናዮ ዓይነት ጥልቀት ሕብረት ክንገብር ንኽእል ኢና። ክሳብ ዝደለናዮ። ምስኡ ሕብረት ንኽንገብር ሰማይ እቲ ማዕጾ ከፊትዎ እዩ። እቲ ዘሕዝነካ ነገር ግን እንታይ እዩ እንድሕር ኢልኩሙኒ፣ ምስ ጎይታ ክብሪ ሕብረት ክንገብር ማዕጾ ተኸፊቱልና ክንሱ፣ ካብ ምስኡ ሕብረት ንገብሮ ምስ ሰባት ሕብረት ንገብሮ ይበዝሕ። ሌላ ኣብ ሕብረት እዩ ዘሎ። ሌላ ኣብ ግዜ ምውሳድ እዩ ዘሎ። ሕብረት ግዜ ይደሊ። ግዜ እንተ ደኣ ሂብካዮ ኢኻ ምስ መንፈስ ቅዱስ ሕብረት ክትገብር ትኽእል። ከምቲ ንስራሕኩም ግዜ ትህብዎ፣ ከምቲ ንስራሕና ግዜ ንህቦ፣ ምኽንያቱ ገንዘብ ስለ ነእትወሉ፣ ከምቲ ንንፈትዎም ቤተሰብና ግዜ ንህቦም፣ ምኽንያቱ ምስኦም ዘለና ፍቕሪ ክዓቢ፣ ከምቲ ንንፈትዎም ሰባት ክንከስቦም ግዜ ንህቦም፣ ከምቲ ንንፈትዎም ኣዕሩኽትና ግዜ ንህቦም፣ ከም መጠን ምስኦም ግዜ ዝወሰድናዮም ድማ ንልቦም እንፈልጦ፣ ልክዕ ከምኡ ድማ መንፈስ ቅዱስ ኣሰራርሕኡ፣ ኣካይድኡ፣ ኣገላልጽኡ፣ ኣጠቓቕምኡ ከም መጠን ምስኡ ሕብረት ዝገበርካዮ ኢኻ ትፈልጦ። ንዕኡ ግዜ ክትህብ እንተ ጀሚርካ፣ ምስኡ ግዜ ክትወስድ እንድሕር ጀሚርኪ፣ ምስኡ ሕብረት ክትገብሪ እንድሕር ጀሚርኪ፣ ልዕሊ እምሮኺ ዝኾነ ናብራ ክትነብሪ ክትጅምሪ ኢኺ። ልዕሊ እምሮኻ ዝኾነ ናብራ ክትነብር ክትጅምር ኢኻ። ድንቂ ዝኾነ ናብራ ክትነብር ክትጅምር ኢኻ። ዋይ ተተባሃለ ኣብ ምስኡ ሕብረት ዘሎ ናብራ ባህ ዘብል ናብራ እዩ። ኣገልግሎትና ውጽኢት ምስኡ ዘለና ሕብረት እንተኾይኑ ናይ ክብሪ ኣገልግሎት እዩ። ናብራና ምስ መንፈስ ቅዱስ ሕብረት እንተ ደኣ እንዳገበርና ውጽኢቱ እንድሕር ኮይኑ ናብራና፣ ናብራና ናይ ሓያላት ናብራ እዩ። ምስ መንፈስ ቅዱስ ሕብረት ዝገብሩ ህይወቶም ፍሉጥ እዩ። መኣዛ ህይወቶም ፍሉጥ እዩ። ምድራቕ ኣብኦም የለን፣ ጭንቀት ኣብኦም የለን፣ ፍርሒ ኣብኦም የለን። ዋይ ተተባሃለ ምስቲ መንፈስ ሕብረት ዝገብር ኣብ መንፈሳዊ ዓለም ኣክቲቭ እዩ ዝኸውን። ስለዚ ብውሽጥና ክንነቅሕ፣ ኣብ መንፈሳዊ ዓለም ኣክቲቭ ክንከውን፣ ኣብ መንፈሳዊ ዓለም ክንርኢ፣ ኣብ መንፈሳዊ ዓለም ክንሰምዕ ሲምፕል እቲ መገዲ። እቲ መገዲ ምስ ጎይታ ክብሪ ግዜ ምውሳድ። ግዜ ብዝወሰድናዮ ሕብረት ክንገብር ኢና። እግዚኣብሔር ኣምላኽ ስሙ ይባረኽ። ስለዚ ንመንፈስ ቅዱስ ኣብ ህይወትኪ ክትጥቀምሉ፣ ኣብኡ ዘሎ ሃብቲ፣ ኣብኡ ዘሎ ክብሪ ኣብ ነፍሲ ወከፍ ጉዕዞኻ ክትጥቀመሉ ትደሊ እንድሕር ኮንካ፣ ምስትውዓሉ፣ ጥበቡ፣ ፍርሓቱ ኩሉ ክትጥቀመሉ ትደሊ እንድሕር ኮንካ፣ እቶም ሸውዓተ መናፍስቲ ኣምላኽ ዝበሃሉ ኣብ መንፈስ ቅዱስ ዘለዉ ሸውዓተ መንገዲ ኣብ ህይወትካ ክትሪኦም ትደሊ እንድሕር ኮንካ፣ ሓወይ ሓፍተይ፣ ሎሚ ግዜ ዓዲግኩም ከም ለባማት ምስ መንፈሱ ሕብረት ግበሩ። ኣምላኽ ሰማይ ድማ ድንቂ ከርእየኩም እዩ። ሻሎም።